ሕራይ ክቡራት ተኸታተልቲ፣ ከምዚ ትከታተልዎ ዘለኹም፣ ሕጂ ድማ ካብ ሕትሞ ማይምነ ንሓንቲ ሓብትና ካብ ቦታ ስርሓ ዓዲምና ኣምፂና ኣለና። እስከ መጀመርያ ሙሉእ ስም መን ክብል ንተዓዘብትና ከተላልለይ። ፌስቲቫል ኤክስፖ ከመይ ኣሎ? ሕትሞ ማይምነ ኸ ህዝቢ ከመይ ኣሎ? ይህልኾ ዶ ኣሎ ንስዋን ንሜስ፣ ከምኡ ድማ ንብቁልቶ? እስከ ዕልለይ ቅድም። ኦኬ። መጀመርታ ሽመይ ዘይብ ደበሳ ይበሃል። ኣነ ነባይ መላከ ይበሃል። ኣብርሃም ሽመንዲ እየ ዝበሃል፣ ማሰኛ ኣብርሃም ሽመንዲ። ካብ ስዊዘርላንድ ዝመጽእ። መርሓባ። ከም እትሪኦ ፌስቲቫልና ብጣዕሚ ኣብ ውዕውዕ ውዕውዕ ሃዋህው። ሃዋህው እዩ ዘሎ። በቃ ከምዚ ምሽ ዘይግለጽ፣ እንታይ ዝበሃል እዩ ዘሎ። በቃ ኣዝዩ ከምዚ ደስ ደብል ኩነታት እዩ ዘሎ ማለት እዩ። ጽቡቕ። ከምኡ ሕትሞ ማይምነ ከዓኒ ከም ቦታ ስራሕ ክመጠን። ኦኬ፣ ወ። ሕትሞ ማይምነ ዳርጋ ስጋብ ኮፍ መበሊ ዝስእን ሰብ እዩ ኮይኑ ዘሎ። ተስኡልና፣ እዚኣ ሃቡና እንዳበልካ እዩ በቃ። ብጣዕሚ ምሽ ከምዚ እንደ መግለጺ የብሉን በቃ። ብጣዕሚ ጥዑም እዩ ዘሎ። ምስቲ ቋሪጽዎ ዝነበረ ሕጂ ምጅማሩ ኸ ከመይ ትገልጽዮ እስከ ዘቢብ ሓፍተይ? እወ፣ እቲ ህዝቢ ማዕረ ክንደይ ናፍቖት ጸኒሕዎ? ብጣዕሚ፣ ብጣዕሚ ናፍቖት ነይርዎ። ምሽ ከምዚ ይረኣየካ በቃ፣ ማዕረ ክንደይ ካብቲ እንታይ ዝበሃል ርሒቑ ነይሩ። ምሽ ከምዚ ይረኣየካ ኣብኡ ከሎ። ናፍቖት። እወ። ከምዚ እንደይ በቃ ምሽ መግለጺ የብሉን በቃ። እቶም ኣብ ማስ ኣብ ኩሉ ሪሰርች ትነጥፉ መንእሰያት ከመይ ኣለኹም እስኪ? ብዝዓቕምና ቅድም እዚ ክትገልጸለይ ይደሊ ኣለኹ። ብዝዓቕምና ንፍትን ኣለና፣ ላዕሊ ታሕቲ ንብል ኣለና። እወ። በቲ ዘለና ዓቕሚ ነቶም ንኣሽቱ ወለዶ ኸዓ ከነረክብ፣ እቶም ቀዳሞት ንዓና ኣረኪቦምና፣ ንሕና ኸዓ ነቶም ትሕቴና ከነረክብ ላዕልን ታሕትን ንብል ኣለና። ወዲ ማረ እውን ላዕልን ታሕትን ንብል ኣሎ። እቲ ዝበለጸ ስራሕ ሰሪሑ እውን ኣብ መጽሓፍቲ ኣሎ። ብራቮ። ንሕና እውን ብመልክዕ ፊልምን ካልእን ካልእን ጌርና እውን ነቲ ሕብረተሰብ ከነስምዖ ላዕልን ታሕትን ክንብል ክንፍትን ኢና። ሕጂስ ቀደም መጽእ ነይረ ኣብዚ። መዓስ ዓመተ ምህረት? ቅድሚ ኮሮና? እወ፣ ቀደም። ቀደም። ኣረ። ቅድሚ 6 ዓመት ድዩ ገለ። ኣረ። ኣብዚስ ሕጂስ ጥገ ምስ ረኽቦ ኣብዚ ብዙሕ ሰብ ሪኤ ነይረ። እወ። ኣብዚ ኸ ሂድሞን ሪኤ። ህድሞ? ናይ ዓዲ ገለመታት ገዛሲ። እወ። ማሂራምን ኣርያምን። ኦኬ፣ ጽቡቕ። እቲ ናይ ብሄራት ሳዕስዒት ከ ከመይ ረኺብካዮ? ጽቡቕ። እቲ ጽባቐ ናቱ፣ እቲ ሕብሪ ናቱ ከ እሱ እዩ። ኩሉ ከምዚ ትሪኦ ከ፣ ርእዮ ከ። ትኽክል። ልዑዕ ክራማት እዩ ከ ዘሎ። ጥሉል ክራማት ማይ እንዳተሃረምና ኢና መደብና ንቕጽል ኣለና። በሊ ካብ መንጎ ስራሕ ኣምጺኤኪ ስለ ዘለኹ፣ ገለ ገለ ሕቶታት ኣለዋኒ ክውከሰኪ እየ። ኦኬ። ፌስቲቫል ኤክስፖ ኣብ ሃገርና፣ ፌስቲቫል ኤክስፖ ኣብ ሃገርና ድሕሪ ናጽነት መዓስ ዓመተ ምህረት ተጀሚሩ? I think ኣብ 1992፣ 93 ከባቢ። 92፣ ያ፣ 92። ሰለስተን ተሓይሽ? ኖ፣ 92። ኖ፣ ኖ። 92። ሹር ኢኺ? ያ፣ ግደፊ 92። ዘቢብ ሓፍተይ። ኣነ 92። ደሓር ነጊረ እየ። 92። ከማን ምቕዳሕ ደይትፍቀድ ከላ ተዓዘብቲ ከይሰምዑኒ ከለዉ እየ ዝነግረኪ ኖ፣ ዘለኹ። ኖ፣ 92። ኣብ 1992 ተጀሚሩ። I don't know፣ ንኣሽቱ ከይንነብር። ድሕሪ በዓል ናጽነት ማለት እዩ። ድሕሪ ናጽነት ናይ ሃገርና እንድዩ ጀሚሩ። ፌስቲቫል ኤክስፖ ኣብ ሃገርና መዓስ ጀሚሩ? 98 ይመስለኒ። ርግጸኛ ኣይኮንኩን እምበር 98 እዩ። ሕጂ ኸ ጽቡቕ ደሓን ኣለኹ? 92 ዓመተ ምህረት እዩ ጀሚሩ። ኣይዋ፣ ኦኬ። 92። ኣብ ሃገርና። ኣንበሳ፣ ብኸመይ ዘኪርክዮ እስኪ? ኦኬ፣ ያ፣ ኣሎ ገለ ዝኾነ ነገር ትዝክሮ ነገራት ኣሎ እንድዩ። ግን ያ፣ ሹር እየ በቃ፣ ኣብ 1992 እያ ተጀሚራ። ጽቡቕ። ንዓይ እውን ካብ ከማይ እያ ትርድኣኒ። 91 ገለስ ኣይትርድኣኒ ክትጅመር ማለት እዩ። 91 ናጽነት እዩ። ጽቡቕ። ምረጽ ከኣ ክገብረልካ እየ። ሓፈሻዊ ኣምር ብዛዕባ እቲ ናይ ኣግራብ ኣብ ሃገርና ዝርከቡ ኸ ርኢኻ ዶ? ተዓዚብካ ዶ? መግለጺታት ሰሚዕካ ዶ? በቃ በል ብኣ ክጅምረልካ እየ። መበቆላውያን ዝበሃሉ ኣግራብ ኣብ ሃገርና፣ መበቆላውያን ዝበሃሉ ኣግራብ ኣብ ሃገርና እስከ ገለ ጥቀሰለይ፣ ዋላ ክልተ ዋላ እስከ ጥቀሰለይ። ኣጆ። መበቆላውያን ማለት እንታይ ማለት እዩ? ኣብ ኤርትራ መበቆሎም ኣብዚ በቂሎም ኣብዚ ዳርጋ ኣብ ምብራስ ዝርከቡ ዝነበሩ፣ ሕጂ ግን ናይ ሚኒስትሪ ሕርሻ ጻዕሪ ዝምለሱ ዘለዉ ኣግራብ ማለት እዩ። እንታይ ኣግራብ? ገረብ ከምዚ ኦም። ኣስማቶም መነ መን ትፈልጥ እስከ? እስከ ሰለስተ ጥቀሰለይ። ኣይፈልጦን እየ ኣነ። ኣጆኻ። በርቲዓትካ? ኣጆኻ። ሕራይ፣ ክንቅጽል ኢና በል እስከ። ንማሰ ክንደይ ዝኣክል ዓመታት ሰሪሕካሉ? ከምቲ ናይ ኣቦታትና እንካን ሃባን ከመይ ሒዝካዮ ኣለኻ እስከ? እወ። ብመጽናዕቲ ድዩ ዋላ ብተፈጥሮ እዩ ናትካ ጊፍት? ማሰ ካብ መዓስ ጀሚርካዮ ክትብለኒ እንድሕር ኮንካ፣ እወ። ወዲ 13 ዓመት ከለኹ እየ ዓርኪ። ጀሚረዮ። እዚ ክጅምሮ እንከለኹ ከኣኒ ን7 ዓመት ዝኸውን ኣቋሪፀዮ ነይረ፣ ብገለ ምኽንያት ኣቋሪፀዮ ነይረ። ደሓር ከኣኒ ጀሚረዮ ማለት እዩ። ናተይ ማሰን ኣውሎን እውን ስጋብ 200 ዝኸውን ኣለኒ ማለት እዩ። ዋይ፣ ዝዓርከይ። መልቀስን ወይ ማሰ ብሓፈሽኡ። ኦ፣ ብጣዕሚ ጽቡቕ። ስለዚ ሓንቲ መልሲ ተዓዊትኪ ኣለኺ። በሊ፣ ናይ ፌስቲቫል ሲ ኩሉ ትፈልጥዮ ኢኺ ትመስሊ እሞ፣ ቦሎኛ ከ መዓስ ተጀሚሩ እስኪ? ኦኬ። ቦሎኛ መዓስ ተጀሚሩ? ኣሞ ከዓ ስዕስዕ እኮ እየን። ኦኬ፣ ቦሎኛ የሳዕሳዕ፣ ባዕሉ እዩ ደሳዕሳዕ ካዚ ብሓፍተይ። ኣብ 1900 እስከ ክንደይ ዓመታት ገይሩ ኣሎ? ደሓን። ኣይ ቲንክ ኣብ 47 ገለ ከባቢ እያ ተዘኪራ መስለኒ። ሕጂ ወይ ናብዚኣ ወይ ናብዚኣ። 47 ጽቡቕ ተጋማጊምካያ ኣለኺ። ኦኬ፣ እሞ 46 ባሂላ። ከምዚኣ እንድሕር ኢለ ሳይ ማለት እያ፣ ትሒት ኣላ። ረኣይኒ፣ ረኣይኒ፣ ናብ ህድሞ 8። ናብታ ቴንዳኹም ገጸ እየ ዝኸይድ ዘለኹ። ነሳዕስዕ ዶ ኣሎ ክቡራት ተኸታተልቲ? ወደሓን ሓግዘኒ እስከ ባዕልኻ በቃ። በቃ እስከ ዋላ ሰለስተ ወሲኸ 50 ከእትወኪ። 50 በቃ፣ ኦኬ። ቆልዓ ማእከለይ ሒዘኪ ለይለይ፣ ቆልዓ ማሳዋ ኩሉ ዘለዋ፣ ምስ ቆልዓ ዓሰብ ዘለዋ መኽሰብ፣ ቆልዓ ደቡበይ ሰይሰይ በሉለይ፣ ምስ ቆልዓ ኤረይ ሰይሰይ በሉለይ፣ ዓደይ በሉለይ፣ ኤረይ በሉለይ። ምረጽ ክገብረልካ ሕጂ። ፌስቲቫል ኤክስፖ ኣብ ሃገርና፣ ፌስቲቫል ኤክስፖ፣ እዚ ኤክስፖ እዚ ዘለናዮ መዓስ ዓመተ ምህረት ጀሚሩ ኢልካ ትግምት? ድሕሪ ናጽነት ማለት እዩ። ሕጂ ምረጽ ክገብረልካ እያ፣ ክትብርትዓካ ስለ ትኽእል። ሀ ኢለካ ኣለኹ። 1994፣ 1994። ለ ቾይስ ኤ፣ ቾይስ ቢ። ኦኬ፣ ቾይስ ቢ። ቢ ክገብረልካ። ቢ መታን ብቐሊሉ ንክትርድኦ ወይ ድማ ሀ ማለት ከም ኤ ሪፕረዘንታቲቭ ወይ ድማ ተወኪላትና 1994 ኢለካ ኣለኹ። ለ 1997። ሐ 1992። መ ድማ 1998። ሀ ኣይኮነትን። 1992 እዩ ጀሚሩ ፌስቲቫል ኤክስፖ ኣብ ሃገርና። 1992። 91 ምሽ ናጽነት ነይሩ? 92። ካብ ጥንታውያን ኣግራብ ናይ ሃገርና ሓሙሽተ ጥቀስለይ። ካብ ጥንታውያን ኣግራብ ናይ ሃገርና። ሓሙሽተ? እወ። እሞ በዚ ኩሉ ሰብ ዝጥቀመሉ መወጽኢ ክንጅምር? እዋይ ለከ፣ ግርም። ዳህሰስ። ኣውሊዕ፣ ኣውሊዕ። ኣውሊዕ። ሕራይ፣ ክልተ። ድማ። ወሲኸ ከለኹ ሸውዓተ፣ ሸውዓተ። ድማ። ድማ፣ እወ። ምኽንያቱ ትገድፍዮ ትመስልኒ ኢኺ። ያ፣ ቀላሚጦስ። ቀላሚጦስ ካብ ባዕዳዊ ዝመጸ እዮም ዝብልዎ። ኦኬ። እቶም ክኢላታት ክገልጹልካ ከለዉ። ደሓን ስሰን ኣኽላ እንድየን? ኣውሊዕ፣ እወ። ድማ። ኣውሊዕ፣ ድማ። ታህሰስ ኢለ። ታህሰስ። ሰለስተ ደቂቃ ይሰደ ኣለኹ። እወ። ክልተ ክተርፋኒ እየን። እወ። ንተሓጋገዝ። ኣጆኺ። ንተሓጋገዝ። ሓፍተይ፣ ኣደይ መዓረይ። ሕራይ። በቃ ንተሓጋገዝ፣ ኣሬ ሓወይ፣ ንተሓጋገዝ። ኣጆኺ፣ ቀሪብና። ኣውሊዕ፣ ታህሰስ፣ ዱማ ኢልክያ ኣለኺ። ኣብ 5 ቅርሺ ዘላ እንታይ ድያ? ዳዕሮ። ንቀጽል፣ ኣንበሳ። ንእሽተይ፣ ሓንቲ፣ ሓንቲ፣ ሓንቲ ዘቢበይ። ታህሰስ ከኣ ናይ፣ ኣይ ሚን፣ ኣውሊዕ ከኣ ናይ ባዕዳውያን ኢልካዮ። ኖ፣ ኖ፣ ኣይበልኩን፣ ቀላሚጦስ። ያ፣ ቀላሚጦስ ናይ ባዕዳውያን። ምርሓን ንተሓጋገዝ ባ። ንተሓጋገዝካ እንድዩ። ቀሪባ ኣላ፣ ቀሪባ ኣላ፣ ቀሪባ ኣላ፣ ቀሪባ ኣላ። ንተሓጋገዝ፣ ንተሓጋገዝ፣ ኣሬ ሓወይ። ተሓጋገዝ፣ በለ ኣጆኺ። መበቆላውያን ድማ ኣለና፣ ዝዋውዕ ኣለና፣ ወይባ፣ ኣውሊዕ፣ ሳግላ፣ ኦኬ። ዳዕሮ፣ ኣልጌን፣ ኣቦንጉል፣ ሕሞር፣ ንፋሻ ዝበሃሉ እዚኦም ኣግራብ ኣለና። ኦኬ። በዚ ከምዛ ትዕዘባ ዘለኻስ ንኽትሪኣ ርኣያ፣ ካብዚ ዘዳለኽዎ። ካብ ፍሉጣት ማሰኛታት ሃገርናሲ ሓደ ጥቀስ ኢለ ንዝኾነ ተዓዛባይ ንኽሓቶ ኢለ እየ ኣምፂኣ። ምኽንያቱ ማዕረ ክንደይ ኣነ ዋላ እዚ ኣዌር ኮይነ ወይ ድማ ብዛዕባኡ ይሓምም ብዛዕባ እቲ ናይ ማሰ ነገር ከም ስነ ጥበባዊ መጠንሲ ከምዛ ትዕዘባ ዘለኻ ርኣ ሓሙሽተ ዝርዝር ኣቕሪበ ኣለኹ። ጽቡቕ፣ እስኪ ካብቶም ትፈልጦም ንዓኻ ኣብ ሞያኻ እየ መፅኤካ፣ ኣብ ሜዳኻ እየ መፅኤካ ዘለኹ። ናይ ኩላትና ሜዳ። ኣብ ሜዳኻ እየ ዘለኹ። ደስ ዝበለካ ጥቀሰለይ ካብ ማሰኛታት። እወ፣ ብዙሓት እዮም ዘለዉ። ተወልደ መዓሾ ኣሎ፣ ነጋሽ ሳግላ ኣሎ፣ ባሕሪ ነጋሽ ተንበሳ ኣሎ፣ ጣዕመ ደስታ ኣሎ፣ ገብረ ብስራት ኣሎ፣ ብዙሓት፣ ብዙሓት መወዳእታ የብሎምን። የቐንየለይ። ብህይወት ዘለዉ ክንደይ ኣለዉና ካብዞም ዝጠቐስካለይ? ብህይወት ዘለዉ ዳርጋ የለዉን። ሕጂ ግን ዓበይቲ ከኣ ዘይሓሰብናዮም ዝረኸብናዮም ከኣ ኣለዉ። በዓል ምስግና ባይሩ፣ ኣቦይ ጣዕመ ዝበሃሉ ገዲም ተጋዳላይ ዓይነ ስውር ሰሎሙን ተኽለኣብ ኣብዚ እውን ናይ ዞባ ደቡብ ወኪሎም መፂኦም ነይሮም እዮም። ሰሎሙን ተኽለኣብ ካብቶም ሓደ መምህረይ፣ ናተይ መምህረይ እዩ ማለት እዩ። ሕጂ ኣብዚ ምስ ረኣኹ እውን ንዓኣቶም ብኣጋጣሚ ምስ ረኣኹ ሓጎሰይ ምግላፅ ስኢነ ማለት እዩ። ብጣዕሚ ጽቡቕ። ኣብዚ ንምምፅኦም። ብጣዕሚ ጽቡቕ። ሕራይ፣ ፐርፈክት። ጽቡቕ፣ ሕራይ፣ ክንቅጽል ኢና። ስለዚ ቀዳመይቲ ሕቶ መሊስካያ ኣለኻ። ናብ ካልኣይቲ ሕቶ ክንሰግር ኢና። ካብ ከተማታት ናይ ሃገርና ናይ ኤርትራ ሲ፣ ካብዘን ከተማታት፣ ዓበይቲ ከተማታት ዘለዋ እስከ ሰለስተ ጥቀሰለይ። ኣስመራ፣ ባጽዕ። ባጽዕ፣ ሓንቲ ከተማ ረኺብካ ኣለኻ። ጽቡቕ። ማንጉስ ገለ ሳዋ። ፓፓያ ገለ ዘለዋ ኸ? ሳዋ። ሳዋ መደበር ታዕሊምን ቤት ትምህርትን እንድያ ምስ ከተማ። ማንጉስ፣ ጋባ ገለ ዓካት ገለ ዝርከቡ ርኢኻ ኣለኻ? ኣይከድካያን ኣለኻ? እስከ ካልእ ካብዚ ከተማታት ናይ ኣስመራ ከባቢ 40 ኪሎ ሜትር፣ 50 ኪሎ ሜትር እንታይ ትዕዘብ እስከ? መነ መን ይበሃላ እተን ከተማታት? ኣጆኻ፣ ከተማታት ናይ ኤርትራ? እንታይ? ከም እንታይ? ከተማ ኣስመራ ምሽ ሕጂ ሓንቲ ቦታ እያ? ባጽዕ ሓንቲ ቦታ እያ። ካልእ ከ እንታይ ትፈልጥ እስከ? ባጽዕን ካልእ ኣይፈልጥን። ከረን። ከረን፣ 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 ከረን። ክልተ ረኺብካ ኣለኻ። ኣጆኻ፣ ኣጆኻ፣ ንእሽተይ፣ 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 ንእሽተይ። ሓንቲ ተሪፋትካ ኣላ። ሓንቲ። ዝነውሐ ዕድመ ዝጸንሕ ገረብ መን እዩ? ዝነውሕ። ዋይ፣ ከመይ ኢልኩም ትሰርሑ? እዚ ሜስ ሒዝኩም እንዳኸደትኩም ዶ ትኸዳ? ሓቀይ እኮ እቲ ዘሎ ጓይላታት ባዕሉ እዩ በቃ ዘዋዛውዘካ። ጌሶ ዶ ኾንኩ? ክንደይ ዕድመ፣ እቲ ዝለዓለ ዕድመ? ጁማ ድዩ? እወ። ጌሶ፣ ዝለዓለ ዕድመ ዝገበረ፣ ክቡራት ተኸታተልቲ፣ ጌሶ እዩ። ምኽንያቱ ስዋ ካብ ዝጅመር ኣትሒዝካስ፣ እዚኣስ ሓዳሽ ርኽበት እያ። እቲ ዝነውሐ ዕድመ ዝገብር፣ እቲ ዝነውሐ ዕድመ ክጸንሕ ዝኽእል ገረብ ካብ ጥንታውያን ኣግራብና ናይ ሃገርና እንታይ ዓይነት ገረብ እዩ? ዱማ። ክንደይ ይበጽሕ? ኣብ ሞያ ዱማ ክሳብ 1000 ዓመት ይጸንሕ። ኣብ ሞያ ከኣ መጺእካ፣ ንዓዳ ሕጂ ናባኻ ናብ ካልእ እየ ክሰግር። ኣጆኻ። ደቀምሓረ። ደቀምሓረ። ሰለስተ። ሰለስተ ይኣኽሎ ዶ ክቡራት ተኸታተልቲ? ይኣኽሎ ዶ? በቃ። ጽቡቕ፣ ጽቡቕ። ሕጂ ባጽዕ ኬድካ ነርካ ዶ? ኬድካ ትፈልጥ? እንታይ ርኢኻ ባጽዕ? እስከ ኣብኡ እስከ ገለ ነገር ግለጸለይ። ኣብ ባጽዕ እንታይ ርኢኻ? ኣብ ባጽዕ ፋብሪካ ጨው ርእየ። ፋብሪካ ጨው፣ ብራቮ። ሳሊና። ኣብኡ ኸኣ ገዛውቲ ርእየ። ገዛውቲ። እወ። መርከባት ርኢና፣ መርከብ። መራኽብ፣ እወ፣ ኣብ ወደብ ማለት እዩ። ጽቡቕ። ቤት መግቢ ኸኣ። ቤት መግብታት ከኣ። ባሕርና ከመይ ረኺብካዮ? ቀይሕ ባሕሪ ናይ ሃገርና ሲ ከመይ ረኺብካዮ? ጽቡቕ። ከባቢ 1200 ገምገም ባሕሪ እዩ ዘለና። ኤርትራ ማዕረ ክንደይ ሃብታም ሃገር ምዃና ሲ ከመይ ናትካ ግምት ከመይ ነይሩ? እስከ ኣብ ስዊዘርላንድ ከለኻስ ኤርትራስ ማዕረ ክንድኡ ሃብታም ሃገር ዶ ትመስለካ ነይራ? እስከ ሓቂ ሕጂ። ልዕሊ መሲሉኒ፣ ልዕሊ። ልዕሊ። መጺኻ ምስ ረኣኻያ ልዕሊ እቲ ትሓስቦ ዝነበርካ ኮይና ጸኒሓትካ። ህዝብና ኸ ከመይ ረኺብካዮ እስከ? ህዝቢ ኤርትራ ሲ ከመይ ረኺብካዮ? ጽቡቕ፣ ኣብዚስ ብጣዕሚ ብሩኻት እዮም። ሰብ ድሕሪ፣ ማለተይ ድሕሪ ሓደ መዓልቲ ድሕሪ ኣብቲ ዘውልካ፣ ከምዚ በቃ ድሕሪ ተኸፊቱልካ ላቼ። እወ። ሕጂስ ኣብዚ ኩሉ ሻዕ ሶሮ ገለ ይብሉኻ። እወ። ኣብ ደገ ግን ከማን ወዲቕካ ስቕ ይብሉ። ወላ ላቺ ተፈቲሓ ኣብዚስ፣ መሽምካ ላቺ ተፈቲሓ ኣላ ይብለካ። ኣይብልኒ እው። ኣብኡ ኣይብልኒ። ዋላ ትፈታሕ ታይ ኣሲሮ ወደይ ከይደ ስኢሉ ላቺ ፈቲሐዮ ድንቀሳቐስ ብልኻ። ኣታ! ኣንበሳ! ታሰስ። ኣጆኺ፣ ኣይኮነትን። ዱማ። ክንደይ ዕድመ ገብር? ዋው። 1000። ኣረ ሓወይ፣ 1000። 1000 ዓመት፣ ሕራይ። ኦኬ። ጽቡቕ። ቴንክ ዩ ክቡራት ተኸታተልቲ፣ ማይ ኣዝዩ በርቲዑ ስለ ዘሎ ኣብ ሓደ ቦታ ኮይና ሓበሬታና ክነሕልፍ ኢና። ምስ ብሩኽ ቲቪ ኣለኹም፣ ምክትታልኩም ኣይፈለየና። መቐረት ናይ ኤክስፖ እዚ። ስለዚ ክቡራት ተኸታተልቲ፣ ከምዚ ትከታተልዎ ዘለኹም ፌስቲቫል ኤክስፖ ማይ እናዘነበ እዩ እዚ መደባት ዝካየድ ዘሎ። ብሓቂ ጠለለት ዘለዎ ዝናብ ክረምቲ ኢና ነስተማቕር ዘለና። ፌስቲቫል ኤክስፖ 2023 ንከታተል ኣለና። ሰላም ዋሰናይ ንዓኹም። ተኸታተልቲ፣ ከምዚ ክትከታተልዎ ዝጸናሕኩም ንዘቢብ ሓፍተይ ኣብ ሜዳኣ መጺና ኣለና። ኣብ ሜዳኣ ክብል ከለኹ ኣብ ውሽጢ ኣዳራሽ ወይ ድማ እቲ ናይ ቤት መስተ ናይ ሕትሞ ማይ ምነ ኢና ዘለና። ልክዕ ከምታ ዝገለጽካያ እናሃለ ሰብ መሊኡ። ልክዕ ከምታ ዝበልክያ። ብዓይንኩም ትርእይዎ ኣለኹም ማለት እዩ። ብዓይኒ ምርኣይ፣ ካሜራ ድማ ተኸታተልትና ድማ ባዕሎም ክዕዘቡ እዮም። ክንቅጽል ኢና ዘቢብ ሓፍተይ። ኦኬ። ሕራይ፣ ንቐጽል። ኣጆኺ፣ ምስላ። ኦኬ። ምስላ እያ እዚኣ። ወዲ ፎቶ ገዛኻ እቶ። ወዲ ፎቶ ገዛኻ እቶ። ወዲ ባዕዲ ዳሽ። ወዲ ጓና ገዛኻ ውጻእ እዩ። ካብ ገዛኻ ውጻእ እብሎ ኣለኹ። ወዲ ባዕዲ ዳሽ። ካብ ቦታኻ ውጻእ፣ ካብ ዘይቦታኻ ውጻእ። ገዛኻ ናዲ። ገዛኻ ናዲ። ወዲ ባዕዲ ገዛኻ ናዲ። ኦኬ፣ ኦኬ። እስከ ካብ ማሰ መሰጋገሪ ክትኮነና ነዞም ተዓዘብቲ፣ ካብቲ ናትካ ማሰታት እስከ ገለ ነገረና እስከ፣ ወይ ካብቶም ዓበይቲ ዝብልዎ ዝነበሩ እሞ ቅድም ሽዑ ናትካ ማሰ። ቆልዓ ማእከለይ ሒዘኪ ለይለይ። ብሩኻት እዮም ኢልዎም። ጅግና፣ ጅግና። ሕጂ እቲ ሕብረተሰብና ኣዝዩ ተሓባባራይ። እስከ ካልእ ከ እንታይ ትገልጸለይ? ዓዲ ከይድካ ነርካ ዶ? ዓደይ ኣዘይሐ እዩ። ዓዲ? ኣዘይሐ። ኦኬ፣ ሕራይ። እንታይ ርኢኻ ኣብ ዓዲ እስከ? ኣብኡ ቀላሚጦስ ናይ ኣቦይ ርኤ። ኦኬ። ርኢኻ? እቲ ህዝብና ማዕረ ክንደይ ኣብ ምግራብ ዘለዎ እቲ ንቕሓት እዩ። ብጣዕሚ ጽቡቕ። ካልእ ከ? ኣብኡ ኸ ቤተክርስትያን ኣለና ጥቓና። ቤተክርስትያን? ኣብኡ ከይደ። ጽቡቕ። ሽዑ እቲ ዲጋ ርኢናዮ። ዲጋ። ጽቡቕ። እቲ ገዛ ኸ ብምንታይ ዝተሰርሐ እዩ? እቲ ገዛስ ትራዲሽናል እዩ? ብምንታይ ዝተሰርሐ እዩ? ህድሞና። መን ሽሙ? ህድሞና። ህድሞና፣ ህድሞና። ብራቮ። ብምንታይ ተሰሪሑ እሱ? ብዕንጨይትን ብዕንጨይቲ። ጨፈቃ። ዕንጨይትን ጨፈቃን። እወ። ግሬት። ኣንበሳ፣ ንፉዕ። እምኒ ኸ? እምኒ ኸ? እምኒ ኸ? ኦኬ። ካብቶም ዓበይቲ ዝብሎ ነበሩ፣ ሓደ ግዜ ኣቦይ ተወልደ መዓሾ ምስ እንዳ ደግያት ይሳረም ዝበሃል ዓዲ ዃላ እምበር ተባኢሱ። ሕጂ ኣብ ዘመነ ጣልያን እዩ። ጣልያን ከኣ ነቦይ ተወልደ መዓሾ ኣሲሮሞ። ሕጂ ምስ ኣሰርዎ፣ ብኣጋጣሚ ሰይቲ ንጉስ ጣልያን መይታ። ከሽንዎ ኢሎም ደገ ምስ ወጹ፣ ኣንታ ንዑ ሰይቲ መን እያ መይታ፣ በጃኹም ሓንሳብ ዕድል ሃቡኒ፣ ጎየ ኢለ ክመጽእ እየ ኢልዎም። እዋ። እዋ። ኣይንሰደካና ኢሎሞ፣ በጃኻትኩም ዋላ ንሓንቲ ደቂቕ ትኹን ኢልዎም ናብኡ ከይዶም ማለት እዩ። እዋ። ሕጂ እንታይ ኢሉ ወየ ኢሉሎም፣ መራጉዝ ማጫዕዳ ንዕነ ብኸይ ሕዘና፣ ዛይዶ ኮሎ ምድሪ ወዲ ሰበራ ንዕነ ብኸይ ሕዘና፣ ሸውዓተ ዕጣን ዘረ ንዕነ ብኸይ ሕዘና፣ ደምበላስ ቋሓይ ንዕነ ብኸይ ሕዘና፣ ሰንዓፈ ምስ መጠራ ንዕነ ብኸይ ሕዘና፣ ዓዲ ቀይሕ ምስ ሰገነይቲ ንዕነ ብኸይ ሕዘና፣ ጉሕጫዓ ምስ ጥልማ ንዕነ ብኸይ ሕዘና፣ ኣትን ሰራያ መንደፈራ ንዕነ ብኸይ ሕዘና፣ ሓማሴን ምስ ጥልማ ንዕነ ብኸይ ሕዘና፣ ሰይቲ ንጉስ እንድያ ሰይቲ ዝጎይታና፣ ብጭራ ይእሰሩ ነይሮም ወለድና፣ ከይንጠሚ ባኒ ዝህበና፣ እሾኽ ከይወግኣና ኣስካርባ ዝገብረና፣ ብምስሪ ዝመጹ እዞም መባልዕትና። እንስሳታት ከ እንታይ ርኢኻ እስከ? ኣብቲ ህድሞስ እንታይ እየን ዝኣትዋ? ኣብቲ እንዳ ኣባሓጎኻ እንታይ ኣትዋ? ኣብኡ ብዙሕ ንብረት ኣሎ። ኩሉ ሻዕ ንብረት የርኢ። ሽሙ ኩሉ ኣይፈልጦን እየ። እወ። ጀበና ይርኤ። እወ። በቃ ብዙሕ ንብረት ከምዚ ኣሎ። ንብረት ኮይኑስ ከም ከረዴሳ ዝጥቀሙሉ ኣብቲ ውሽጢ ህድሞ ከሪእኻ ዶ? ብጭቃ ዝተሰርሐ? እወ። እቲ ንብረቶምስ ኣብኡ የቐምጡ፣ ኣብ ክንዲ ከረዴሳ። እንታይ ይበሃል እሱ? ከብሒ። ከብሒ። እንታይ ይበሃል? ከብሒ። ከብሒ ይበሃል። ኤኮ፣ ግሬት። ዎ፣ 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 ዎ። ኣታ ንስኻ ኣንበሳ ኢኻ? ክንደይ ግሬድ ኢኻ ትመሃር ኣለኻ? ሕጂ ንሻምናይ። ሕጂ ንሻምናይ። ኤክሰለንት። እስከ ሓፈሻዊ ትዕዝብቲ ሕጂ ብዛዕባ እንታይ ክሓተካ እየ መስለካ? ብዛዕባ ብሄራት ናይ ሃገርና። ኤርትራ ሃገርና ክንደይ ብሄራት ኣለዋ? ትግረ፣ ዓፋር፣ ትግረ፣ ትግርኛ፣ ንፉዕ። ካልእ ኣይፈልጦን። ኩናማ፣ ኩናማ። ናራ፣ ሕዳርብ። ኩናማ፣ ሕጂ ዘኪርያ ኩናማ። ሕራይ፣ ንቐጽል። ልዕሊ ኣይፈልጦን። ግሬት፣ ደሓን፣ እኹል፣ እኹል፣ እኹል። እዚአን ከማን እኹል። ኤክሰለንት። ውግእ ኣብ ዘይብሉ ፈኸራ፣ ምስክር ኣብ ዘይብሉ ዳሽ። ታህዲድ። ቀሪብክያ። ንእሽተይ። ጽግዓ። እወ፣ ተጸግዕያ ንእሽተይ። ኦኬ። ጃህራ። ረሂብያ? ውግእ እስከ፣ ሽዑ እስከ ኣስጢምክ ንገርያ። ውግእ ኣብ ዘይብሉ ፈኸራ፣ ታህዲድ ኣብ ምስክር ኣብ ዘይብሉ ጃህራ። ክውስኸኪ እየ። ንፍዕቲ ናይ ምስላ። ዘይውቃዕ ቆልዓስ ዳሽ ዳሽ። ዘይውቃዕ ቆልዓ፣ ዘይግናሕ ቆልዓስ ዳሽ ዳሽ። ዘይውቃዕ ቆልዓስ ዳሽ ዳሽ። ዘይውቃዕ ቆልዓስ? ዋላ ሞዶፊካረ ጌርካ ከተመሓይሽ ትኽእል ኢኺ ምስላታት። ነመሓይሽ ኢና ዘለና። ዘይውቃዕ ቆልዓ። እወ፣ ዘይውቃዕ ቆልዓስ? ዘይእሩም ኸውን። ዘይእሩም ኸውን፣ ዘይውቃዕ ቆልዓስ ዘይእሩም ኸውን። እስከ፣ ተዳ። ዘይውቃዕ ኮይኑ ዳ ዘረባ ሰብ ኣይሰምዕን እዩ። ሕጂ እስከ ብምስላ ጌርና ንግለጻ ነዚኣ። ዋይ። ቃሪ ሓወይ እንተሓጋገዝ። ክሕግዘኪ እየ። ዘይውቃዕ ቆልዓስ እንተኾረኻሉ ይበኪ። ዘይውቃዕ ቆልዓ እንተኾረኻሉ ይበኪ። ይበኪ። እንተኾረኻሉ ይበኪ። ጽቡቕ። ኣንበሳ፣ ኣንበሳ፣ ኣንበሳ። እዋ። ቆልዓ ማእከለይ ሒዘኪ ለይለይ፣ ቆልዓ ማሳዋ ኩሉ ዘለዋ፣ ምስ ቆልዓ ሰብ ዘለዋ መኽሰብ፣ ቆልዓ ደቡበይ ሰይሰይ በሉለይ፣ ምስ ቆልዓ ኤረይ ሰይሰይ በሉለይ፣ ዓደይ በሉለይ፣ ኤረይ በሉለይ። ትግረ፣ ኩናማ፣ ራሻይዳ፣ ዓፋር፣ ብሌን፣ ሳሆ፣ ብዳዌት፣ ሕዳርብ። ሕራይ? ኣጆኻ ብጣዕሚ ንፉዕ። ናይ መወዳእታ ሕቶ ተሪፋትና ኣላ። ወደባት ናይ ሃገርና ክንደየን? ካብ ዝተዓዘብካያ፣ እታ ሓንቲ እኳ ሓንቲ ወይ ኬድካያ ነርካ እንዲኻ? ክልተ። መነ መን? ባጽዕ። ባጽዕ፣ ደሓን፣ ባጽዕ ሓንቲ። ወደብ ዓሰብ፣ ወደብ ዓሰብ። ድምቕ ዝበለ ጣቕዒት፣ ክቡራት ተኸታተልቲ፣ ድምቕ ዝበለ ጣቕዒት። ስለዚ መዓስ ኢኻ ክትመጻና እስከ? ንዓመታ ዲኻ ክትመጻና? መዓስ ኢኻ ክትመጻና? ድሕሪ 10 ወርሒ። ድሕሪ 10 ወርሒ ክትመጻና ኢኻ? ኤክሰለንት። ታንክ ዩ። እሺ። ዝብኢ ክወግኡ ዳሽ። ዝብኢ ክወግኡ ዳሽ። I don't know፣ ኣይፈለጥክዋን። ኣብ ኣድጊ ይጽግዑ። ምኽንያቱ ንዓ ክበልዓ ኢሉ ምስ መጸ ማለት እዩ። ኣራ። እቲ ዝገደመ ገዳም ኣብ ሃገርና፣ እቲ ዝገደመ ገዳም ኣብ ሃገርና መን ይበሃል? ክንደይ ዓመተ ምህረት ከ ገይሩ ኣሎ? ኣጆኺ፣ ብርትዕቲ እያ፣ ትርድኣኒ እያ፣ ግን እቲ ሓፈሻዊ ፍልጠትካ ክሰፍሕ ስለ እንደልዮ ብደረጃ ሃገር ብኸምኡ እየ። ዋላ ኣበርትዕ ተበልኩኽስ ክሕግዘኪ ምዃነይ ስለ ዝፈልጥ እየ። ገዳም ማርያም ደዓሪት ደብረ ሲና። ኣኮ፣ ደብረ ሲና። ጽቡቕ፣ ገዳም ደብረ ሲና። ገዳም ደብረ ክንደይ ሲና። ዓመተ ምህረት፣ ክንደይ ዓመት ገይሩ ኣሎ ኢልኪ ትሓስቢ? ብጠቕላላ። ኦኬ። ናይ ክንደይ ዝኣክል ዕድመ ኣለዎ? ዋይ፣ ናይ ነዊሕ ተኾይኑስ ነዊሕ እዩ ገይሩ ዘሎ ማለት እዩ። እዋ፣ ገምጋም እስከ፣ ገምግም እስኪ፣ ገምግሚ። ኦፍ ኮርስ፣ ክትረኽብዮ ዘሎ ተኽእሎታት ክኸብደኪ ሓጺር እዩ። ይኽእል እዩ። ግን እስከ ክንደይ እስከ ገምቲ። ሽዑ ኣነ መልሲ ክነግረኪ እየ። እዋ። ኣሮን፣ እዚኣስ ኮነ ኢልካ ኢኻ ኣምጺኻያ። ኣይኮነ፣ እቲ ባህላዊ ዋ። እዚ ፌስቲቫል ተኣሳሰር ብዙሕ ነገራት ሚሞሪ ደኺሙ ከም ዘሎ ፈሊጥካ? ኣጆኺ። ከቢድ እዩ ትሕቶ። ከቢድ መዓት እያ። ገምጋም፣ ገምግሚ፣ ገምግሚ። ደቂ ከረን ዲኻ ስኢንካ? ብኡ ከባቢ ዓዶም። እሶም ዳ ክፈልጥዋ እንድዮም። እወ እሞ። ብኸምኡ እንድየ ናብዚ ናይ ዞባ ደቡብ። ናይ ዞባ ደቡብ መፅየ ዘለኹ። ንዕኦም ከዓ ናይ ዞባ ደቡብ ሕቶታት ሒዘ ከዶም። ክትከዶም ኢኻ። ሕጂ ክሪስ ክሮስ። ማተ ጌርካ ሓራይ። ክሪስ ክሮስ እዩ ዘሎ። ትራንስፈር ተጌርካ እያ ሓራይ። ኣጆኺ። ወደ ሓንቲ ዓመተ ምህረት ሓግዘኒ ባዕልኻ። ኖ፣ ኖ፣ ሕጂ ዓመተ ምህረት ደይኮና ጠቕላላ ዓመት ክንደይ በቃ፣ ዓመት ዓመት ገይሩ? ሓራይ ሓግዘኒ ባዕልኻ እስከ። ኣጆኺ፣ እስከ ገምቲ እሞ ናበይ ክነግረኪ። ክብሎ እሞኒ? 1900፣ ካብ ዓሰርተታት እዩ ዝጅምር መስለኒ፣ I think። ክንደይ ዓመት እስከ በጠቓላሊ 100 ዓመት ኦኬ፣ ገይሩ ኣሎ፣ 200 ዓመት ገይሩ ኣሎ። ኖ፣ ኖ፣ ልዕሊ ክኸውን 400 ዝኽእል ዓመት እምበር፣ ገይሩ ኣሎ። ካብ 500 ዓመት ዶ ገይሩ ኾን? በሊ፣ 1540 ዓመት ገይሩ ኣሎ። እዋይ፣ ናበይ ደኣ ገዲፈ እቲ ሽሕን ገለ መለ? እጽንሓለይ ኢልክዮ፣ ከምዚ ናይ ቁጽሪ፣ እጽንሓለይ ሓደ ኣለኒ። 1000 እጽንሓለይ፣ 500 እቲኽዮ። ብትርጅማን ገይሮም ምስ ተርጀምሉ፣ መናበሪ እቲ ማሕረሻን 50 ፈረንካን ሂቦም ሰዲዶሞ። ካብ ማእሰርቲ ኸኣ ኣውጺኦሞ። ነቶም ደእሰርዎ ኸይዱ፣ ይሕሪሰየ፣ መሓዙተይ ገረ፣ የዕጽደየ፣ ብጓላየይ ገረ፣ ኣለኹም ዶ በዓል ሃይለ መይለ፣ ወዲ ምዕሸ፣ ወዲ ሽላጨለ፣ በሎ ክበልኩ መላግብ ፈንቂለ ኢልዎም ለካ። ሽዑ ሽዑ እዮም ካብ ዝፈጥርዎ እቲ ብቕዓት። እዋ፣ ሽዑን ሽዑን እዮም። Thank you። መወዳእታ እስከ ንህዝቢ ኤርትራ እንታይ ትብሎ እስከ? መልእኽቲ እስከ ኣመሓላልፍ። ነዞም ኣብ ደገ ዘለዉ ኣሕዋትና፣ ኣብ ውሽጢ ዘለዉ ብመንገዲ ተመሓላልፎ መልእኽቲ እንተለካ ዕድል ክበካ እየ። ኣብዚ ቦታ ጽቡቕ እዩ፣ ህዝብኻ ጥዑም እዩ፣ በቃ ሕማቕ ደይኮነስ ብሩኻት። እዎ፣ ብሩኻት። ኣብዚ ቦታ ጽቡቕ፣ በቃ ወይዘር። ሞኑመንት ብዙሕ ኣሎ፣ ጽቡቕ ቦታ። እዎ። ሕጂስ ክፈልጥዎ ገለ መለ። እሱ ክፈልጥዎ ክመጹ ኣለዎም። ጽቡቕ፣ ነዞም ኣብ ደገ ዘለዉ ኣሕዋትና ሕጂ ክመጹ ኣለዎም፣ ነዚ ቦታ ክርእይዎ፣ ከስተማቕርዎ። ዓቢ ቦታ ናይ ኤርትራስ ኣብኡ ከይድ ኣለዎም። ባጽዕ ዓቢ ቦታ ናይ ኤርትራ እዩ። እዎ፣ ባጽዕ። ሳዋ። ሳዋ። ዞባ ማእከል። ዞባ ማእከል። ተሰነ። ተሰነ። ኣብኡ። ኩለን ክበጽሕወን ኣለዎ እተን ዞባታት። ግሬት። ብራ፣ ታንክ ዩ። ጽቡቕ፣ እስከ ኣብኡ ከለና ካብዚ ሕቶ ውጽእ ከይበልኩ፣ ኣብዚ ሕትሞ ማይ ምነ እንታይ እንታይ ንጥፈታት ኢኹም ተካይዱ? እስከ እንታይ እንታይ ይስራሕ? ኦኬ፣ ኣብዚ ዘሎ ትሕዝቶና እዋ። ስዋ ኣሎ፣ ሜስ ከኣ ኣሎ። ሜስ። ማንካ ገይሮም ከኣ ክበልዑ ርእዮም ከኣ። ብቁልቶ ከኣ። ቁልቶ። ህርፍ ዶ ኢልካ? ብቁልቶ ከኣ ኣሎ። ጽቡቕ። በሊ፣ ኣጆኺ ሕጂ ናይ መወዳእታ ሕቶ ክሓተኪ እየ። ኣርሓ ፈረስ እንታይ ይበሃል ዘቢብ ሓፍተይ? ዋይ፣ ሕጂስ ኮነ ኢልካ ኢኻ ናባይ መጺኻ ዘለኻ። ርድኣኒ እንዲ ዘሎ። እዋ፣ ኣጆኺ። ኣርሓ ፈረስ። እዋ። ፈረስ ከ ኣርሓ ኣለዎ እዩ። ኣሎ። ኣርሓ ፈረስ ጅንጉላ። ኦኬ፣ ሕጂ ጽቡቕ። ክሕዛ። በለ ናይ መወዳእታ። ካብ ዓበይቲ ዲጋታት ናይ ሃገርና ኣርባዕተ ዲጋታት ጥቀስለይ። ብዓዲ ሃሎ ክንጅምር። ሕራይ፣ ሓደ። ገርገራ። ክልተ። ኣንበሳ። ዲጋ ሰሙሙ ከምሱ ድዩ? ጽቡቕ፣ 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 ጽቡቕ። ወስኽላ እስከ። ኣብ ጋሽ ባርካ ዝርከብ ከርከበት። ኦኬ፣ ዲጋ ከርከበት። የቐንየለይ ዘቢብ ሓፍተይ፣ ኣዝየ ዘመስግነኪ። እስከ ኣብ መወዳእታ ንኩሉ ህዝቢ ኤርትራ ኣብ ውሽጢ ሃገርና ወፃእ ነዚ መደብ ዝከታተሎ ዘሎ ኣብ ፌስቲቫል ኤክስፖ ተሓቒፉ ዘሎ እንታይ ትብሊ? ኦኬ፣ ንመላእ ህዝቢ ኤርትራ እንቋዕ ናብዚ ኣብቅዓና ይብል። ከምዚ በቃ ንመላእ ህዝቢ ኤርትራ እንቋዕ ኣብዚ ኣብቅዓካ ይብሎ ማለት እዩ። ብፍላይ ከዓ ንመሳርሕተይ ሕትሞ ማይ ምነ ኩሎም። እወ፣ በቃ ብምልኦም ካብ ዝዓበዩ ስጋዕ ዝነኣሱ ማለት እዩ። ስለዚ ሕጂ ስራሕ ንዓኹም ከዓ ብሩኽ ቲቪ፣ ምስ ካሜራማን ቤንሁር፣ ኩሎም መሳርሕቱ። በቃ፣ ኦኬ። ከምኡ እውን ንዓኻ ኣሬ፣ Thank you። መተዓቢቲ። መተዓቢቲ፣ መጋደልቲ። ጽቡቕ፣ ጽቡቕ ዘቢብ ሓፍተይ። Thank you so much። ኣዝየ ዘመስግን። ኣነ ድማ ነዚ ተቕርብዎ ዘለኹም እንግዶት ንዓመታ ብዝሰፍሐ ካብዚ ብዝበልጽ ኣገባብ ከም ተቕርብዎ ርግጸኛ እየ። እቶም ካልኦት ገሾም ዘለዉ ኣሕዋትና መጺኦም ካብ ኩሉ ከባቢታት ኩሉ ወፊሩ ዘሎ፣ ኣብ ሚሊታሪ ዘሎ፣ ኣብ ኩሉ ተኣኻኺቡ ብሓንሳብ ኢንጆይ ክንገብሮ ወይ ድማ ክነስተማቕሮ ተስፋ ገብር። ስለዚ ንዝሃብክና ግዜ ኣዝየ የመስግን። የቐንየለይ ዘቢብ ሓፍተይ። በቃ፣ ኣሬ ሓወይ። Thank you so much። የቐንየለይ። ሽልማት ኣለኪ። ወይለከይ፣ ብነጻ ጸልካ ኣይኮነን። ብነጻ ድዩ ደኣ? ዘቢበይ መዓረይ፣ ደውልሎም። Thank you ንኹሎም። ሜስ ተተወዲኣ ጭር ኣቢልኪ ብርለ ወስኺ። እወ፣ ሜስ ኣምጽኡ። ብቁል ተወስኺ። መን ነጊርካ ሞባይለይ ከም ዘይነበራ? ሞባይለይ ከም ዘይነበራስ መን ነጊርካ? ከምዚ ደስ ከለት ወረገ። ይጥርጥር እንደ ዘቢበይ። ይጥርጥር እኮ እየ። ከመይ ግን ዲኻ? ምስ ስራሕካ ኣበይ ካርድ ዋላ ክተእትውላ ተደለኽሲ፣ እዚ ኩሉ ህዝቢ ክተእንግድሳ መዓስ ንካርድ መሕከኽ ዝኸውን ግዜ የብልክን ኢለ። የለን እንዲ ግን ወላ ለይቲ ትኹን ሓኺኽስ ባኻ ክጅምር እየ ደወል። ውቐለይ። ኣነ ኸኣ የዕሪፈ ጽባሕ ክመጽእ እየ። ሎሚ ስእሊ ስለ ዘለኹ፣ በቃ። ሜስ ሰትየ መደብ ክመርሕ ኣይክእልን፣ ምኽንያቱ ብተፈጸመ ከይጅምር ስለ ዝፈርሕ። ክቡራት ተኸታተልቲ፣ መደብና ኣብዚ ዛዚምና ኣለና ከይብል መታን፣ ፌስቲቫል ኤክስፖ ጽባሕ መጽየ እየ ሕጂ ሜስ ሰትየ። በቃ፣ እሺ፣ እሺ፣ Thank you። ሓወይ። የቐንየለይ ዘቤ። ቻው። ቻው፣ ማዕረ፣ ቻው። ስለዚ ክቡራት ተኸታተልቲ፣ ከምዚ ክትከታተልዎ ዝወዓልኩም ኣብ ሕትሞ ማይ ምነ ኣለና። ኮታ ብሓፈሻ ኣብ ኩሉ ቦታታት እናዘርና ኢና ነዚ ንጥፈታት ነካይዶ ዘለና። ፌስቲቫል ኤክስፖ 2023 ምስ ብሩኽ ቲቪ ኣለኹም። ኩሉ ንጥፈታት ከነካይዶ ዝወዓልና ድማ ብጣዕሚ ኣዝዩ መሳጢ ጽቡቕ እዩ ዘሎ። ስለዚ thank you so much፣ ምክትታልኩም ኣዝየ እናመስገንኩ ክንቅጽል ኢና። Thank you። ቻው። ቆልዓ ማእከለይ ሒዘኪ ለይለይ፣ ቆልዓ ማሳዋ ኩሉ ዘለዋ፣ ምስ ቆልዓ ሰብ ዘለዋ መኽሰብ፣ ቆልዓ ደቡበይ ሰይሰይ በሉለይ፣ ምስ ቆልዓ ኤረይ ሰይሰይ በሉለይ፣ ዓደይ በሉለይ፣ ኤረይ በሉለይ። ኣዝዩ ኣነ ብጣዕሚ እየ ተሓጒሰ ዘለኹ፣ ምኽንያቱ ኣብ ዝተፈላለየ ኣጋጣሚ ክረኽበኩም ከለኹ እዚ ምሽ ከይጸንት ትፈርሖ ባህልኻ ኣሎ። ከምዚ ከይጸንት ትፈርሖ እንስሳ፣ ከይጸንት ትፈርሖ ህያው ዝኾነ ኣዝዩ ብናትና ታሪኽ ንሕበነሉ እዩ። ማሰሲ ሻዓ ሻዓ ነታ ነገር ርእይ ኣቢልኩም ኢኹም ፍጥር ፍጥር ተብልዋ። እወ፣ ከምቶም ፈጠርቲ እኳ ብዙሕ ተዘይኮንና፣ ብዛ ዓቕምና ንፈጥር ኢና ማለት እዩ። እቲ ከምዚ ላዕልን ታሕትን ዘብለና ዘሎ ኸኣ፣ እቲ ማሰ ትብሎ ዘለኻ ከም ናይ ዳይኖሶር ጸኒቱ እዩ ብዛ ዓድና። ትኽክል። ንሕና ኸኣ ክንመልስ ኢና ላዕልን ታሕትን ንብል ዘለና፣ ብዛ ዓቕምና ኸኣኒ ንፍትን። ብጣዕሚ ጽቡቕ። እዚ ንእሽተይ ወለዶ ሕጂ ከመይ ኣሎ እስከ ብጀካኻ፣ ካባኻ ንታሕቲ ዘለውስ ኣብ ማሰ ዘለዎም ዓቕሚ ከመይ እዩ? ዋ፣ ሓቂ ሓሽ ክምህር ይደሊ እንድየ። ኣነ እኳ ገጢሞምኒ ይፈልጡን እዮም፣ ከክንዳይ ኣለዉ። ገለ ሰለስተ ኣርባዕተ ኣለዉ። ነማዕብሎ እንደ ኢልና እውን ንዘራረብ ኢና። ንኣሽቱ ወለዶ እንድሕር ሃልዮም ከኣ ክንምህር ከኣ ንደሊ ኢና። ኣነ ክመሃር እየ። ቁጽሪ 1 ንዓይ መዝግበኒ። ጽቡቕ። ብጣዕሚ እየ ክመሃር ዝደሊ። ኦኬ፣ ጽቡቕ። እስከ ካብ ናትካ ኸ? እወ፣ ካብ ናተይ ምስዚ ዝናብን ካልእን ካልእን ዝሃርም ዘሎ ምስዚ ናይ ፈስቲቫል ማለት እዩ። እወ። ዓንዲ ወርቂ ዶ ክብለኩም፣ ስሙር ገረብ ሓንሰ፣ ዝፈረየ ወይኒ ዝፈለሰ፣ ዝበሰለ ዳዕሮ ተኸስከሰ፣ ሰቲ ናይ ሩባ ሰቲ ለሰ፣ ምስ ረኣኹም ተበሪሂኒ ኣነስ ኣዝየ ተሓጒሰ፣ ጻዕዳ ማእስ ኣንጺፈ ደቂሰ፣ ንኣድራጉሻኹም ተኾልሰሰ፣ ምህርቲ ዓውድኹም ተሓፈሰ፣ ኣጅቦ ጠስምኹም ተኸለሰ፣ ጥዑም ጨና ከም ዕጣን ቅዳሴ፣ ካህን እንተኾነ ዓለም ዝፈለሰ፣ ደስ ኢልና ደስ፣ ደስ ይበልኩም ኣዝየ ተሓጒሰ። ዓሽ ኣብርሃም ሓወይ የቐንየለይ። ኦኬ፣ ኣለና። ካብዚ ዝሰፍሕ መደብ ክሰርሓልካ ተዳልየ ኣለኹ፣ ምኽንያቱ እዚ ናይ ማሰ ብጣዕሚ ክደፍኣሉ እየ። ስለዚ ኣዝየ እየ ዘመስግነካ፣ የቐንየለይ። እዚኣ ናትካ ሽልማት እያ። Thank you so much፣ ክብረት ሃበለይ። ኦኬ። ደጊመ ክቡራት ተኸታተልቲ፣ ከምዚ ክትከታተልዎ ዝወዓልኩም ፌስቲቫል ኤክስፖ 2023 ኣዝዩ መሳጢ ዝኾነ ስርሓት እዩ ቀሪቡ ዘሎ። በዚ ኣጋጣሚ እዚ ድማ ኩሎም ስነ ጥበባውያን ናይ ሃገርና ኸኣ ኣብዚ ረኺብናዮም ኣለና። ስለዚ ኣብርሃም ሓወይ ኣዝየ እየ ዘመስግነካ። ኣብዚ ናይ ማሰ ብዝሰፍሐ መደብ ክሰርሓልካ እየ ኣነ ተዳልየ ኣለኹ። ምኽንያቱ ከምኡ እቶም ኣብ ፍሉይ ስራሕ ትሰርሑ መደባት ከዳልወልኩም ሓንፂፀ ስለ ዘለኹ ብዝሰፍሐ ክንዕልል ኢና። ብሽም ተኸታተልቲ ብሩኽ ቲቪ ኣዝየ የመስግነካ። ብሽም ተኸታተልቲ ፌስቲቫል ኤክስፖ ድማ ኣዝየ የመስግነካ። የቐንየለይ። ኣሮን ኣዝየ የመስግነካ። Thank you። ሓራይ፣ ቻው። Thank you። ስለዚ ክቡራት ተኸታተልቲ ብሩኽ ቲቪ፣ ከምዚ ክትከታተልዎ ዝወዓልኩም ናይ ሎማዓንቲ ክነካይዶ ዝወዓልና ናይ ፌስቲቫል ኤክስፖ ዝወዓለ ሓፈሻዊ ንኩሉ ዝድህስስ መደባት ኣብዚ ዛዚምና ኣለና። ኣብ ዘለኹሞ ሰላምን ጥዕናን ንዓኹም። ምስ ካሜራማነይ ቤንሁር ከምኡ ድማ ተሓጋጋዚ ካሜራማን ኤርሚያስ ብምዃን ኢና ነዚ መደብ እዚ ከነካይዶ ውዒልና። ከምኡ ድማ መሳርሕተይ ኣማን ናሽሕ፣ ወዲ ናሽሕ፣ ንኩሎም ኣብ ስራሕ እዚ ክውን ዝገበሩ፣ ንኩሎም ኣካላት ነዚ ስራሕ እዚ ክንሰርሕ ፍቓድ ዝሃቡና ድማ ኣዝየ እየ ዘመስግኖም። የቐንየለይ፣ የቐንየለይ። ሰላም ንዓኹም። ኣብ ዘለኹሞ ሰላም። ምስ መርሓ መደብ ኣሮን ወልደ ሚካኤል። ቆልዓ ማእከለይ ሒዘኪ ለይለይ።